ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ልክዕ ሰዓት 9 ኣኺሉ፣ ንሎሚ ሰሉስ 30 መጋቢት ምሸት ዝተዳለወ ዜና ውሽጥን ወጻእን ከቕርበልኩም ተዳልየ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ እፍልም። ኤርትራ ኣብ ተበግሶ ሓምላይ ወፍሪ ስዑዲ ዓረብ ክትሳተፍ ንዝቐረበላ ዕድመ ተቐቢላቶ። ሎሚ ኣብ መወሸቢ ማእከላት ብዝተገብረ መርመራታት 28 ሰባት ብኮሮና ቫይረስ ምልካፎም ተረጋጊጹ። ኣመሓዳሪ ዞባ ጋሽ ባርካ ንኣበርክቶ ህዝቢ ኣብ ልምዓታውን ትሕተ ቅርጻውን መደባት ሞጊሱ። ለበዳ ኮቪድ-19 ኣብ መጻኢ ክኽሰት ዝኽእል ለበዳ ንምክልኻል ኣህጉራዊ ስምምዕ ክብጻሕ ጻውዒት ቀሪቡ። ካብ ብከላ ጋዛት ነጻ ዝኾነት ዓለም ምርግጋጽ ዝያዳ ኣርባሒ ምዃኑ ተሓቢሩ። ኣሜሪካ ኣብ ልዕሊ ሰደድ ምህርቲ ብሪጣንያ ወሰኽ ቀረጽ ክትውስን ከም እትኽእል ኣጠንቂቓ። ኤርትራ ብንግስነት ስዑዲ ዓረብ ኣብ ዝተበገሰ ሓምላይ ወፍሪ ክትሳተፍ ንዝቐረበላ ዕድመ ብምሉእ ድሌት ተቐቢላቶ። ምስዚ ብዝተኣሳሰር ፕረዚደንት ኢሳያስ ኣፈወርቅን ወራሲ ዓራት ንግስነት ስዑዲ ዓረብ መሓመድ ቢን ሳልማንን ትማሊ ሶኒ 29 መጋቢት ምሸት ኣብ ዝገበርዎ ናይ ቴሌፎን ርክብ ብዛዕባ እቲ ፕሮጀክትን ዕላምኡን ብሰፊሑ ተዘራሪቦም። እዚ ብዙሐ ጽላታዊ ፕሮጀክት ልምዓት መጠን ትፋእ ካርቦን ብልዑል መጠን ምንካይ ከምኡውን ሰፊሕ ናይ ምግራብ ወፍሪ ምትግባርን ካልእን የጠቓልል። ሓበሬታ ካብ ሚኒስትሪ ጥዕና። ሎሚ 30 መጋቢት ኣብ መወሸቢ ማእከላት ዞባታት ደቡብ፣ ዓንሰባ፣ ጋሽ ባርካን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 28 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 21 ኣብ ዞባ ደቡብ ማለት ትሽዓተ ኣብ ሰንዓፈ፣ ሸውዓተ ኣብ ዓዲ ዃላ፣ ሰለስተ ኣብ መንደፈራ፣ ሓደ ኣብ ጾሮና፣ ሓደ ድማ ኣብ ድባርዋ ተወሺቦም ዝጸንሑ እዮም። እቶም ዝተረፉ ሰለስተ ካብ ከረን ዞባ ዓንሰባ፣ ክልተ ኣብ ዞባ ጋሽ ባርካ ማለት ሓደ ካብ ባረንቱ፣ ሓንቲ ካብ ኣዲባራ፣ ከምኡውን ክልተ ካብ ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ክንክን ክግበረሎም ዝጸንሑ 30 ኣብ ዞባ ደቡብ፣ ሽዱሽተ ድማ ኣብ ዞባ ማእከል፣ ብጠቕላላ 36 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3279 በጺሑ ኣሎ። 3029 ካብዚኦም ሓውዮም ዝተፋነዉ፣ ትሽዓተ ብሞት ዝተፈልዩ፣ 241 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 30 መጋቢት 2021። ኣካል ስትራቴጂካዊ መስመር መንደፈራ ባረንቱ ዝኾነ ንምንቅስቓስ ተሽከርከርቲ ኣዝዩ ኣጸጋሚ ኮይኑ ዝጸንሐ ጽርግያ ሻምብቆ ባረንቱ ብምዕቡል ኣገባብ ይህነጽን ይሰፍሕን ከም ዘሎ ዝፍለጥ እዩ። እቲ ስራሕ ነቲ ኣብ ኣገልግሎት ዝጸንሐ ጥውይዋይ ዝበዝሖ ጽርግያ ብዝሓሸን ብ10 ኪሎ ሜተር ዝሓጸረን ኣማራጺ ብምቕያር እዩ ዝሰላሰል ዘሎ። ብዛዕባ እዚ ወኪል ኤሪና ቀዳው ተወልደ ዘዳለዎ ዜናዊ ጸብጻብ ኣሎ፣ ጴጥሮስ መንግስ ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ዝሰላሰሉ ዘለዉ ልምዓታውን ትሕተ ቅርጻውን መደባት ንምዕዋት ህዝቢ ተወዲቡ ዝገብሮ ዘሎ ኣበርክቶ ብምምጓስ፣ ብዝሓየለ ክድፍኣሉ ኣተሓሳሲቡ። ኣምባሳደር ማሕሙድ ኣብ መስርሕ ህንጸት ዝርከብ መስመር ባረንቱ ሻምብቆ ኣብ ዝተዓዘበሉ፣ እቲ ብምውህሃድ ኩባንያ ብድሆ ሓፈሻዊ ህንጸትን ፕሮጀክትታት ዓዲ ሃሎን ዝዕመም ዘሎ ስራሕ፣ ኣብ ዝተመደበሉ ግዜ ተዛዚሙ ኣብ ኣገልግሎት ንኽውዕል፣ ኣብ ርእሲ እቲ ሞያውያን ዝገብርዎ ዘለዉ ጻዕሪ፣ ብህዝቢ ዝግበር ኣበርክቶን ምትብባዕን ኣገዳሲ ከም ዝኾነ ገሊጹ። ኣብቲ ኣጋጣሚ ንሓፈሻዊ መስርሕ ህንጸት ናይቲ መስመርን ዘለዉ ብድሆታትን ዝምልከት መብርሂ ዝሃቡ ኣካየድቲ ናይቲ ስራሕ፣ ኣብቲ ኣካል ሃገራዊ መስመር ባረንቱ መንደፈራ ዝኾነ ክፋል ዝካየድ ዘሎ መሰረታዊ ምምሕያሽ፣ ውሑስን ስሉጥን ኣገልግሎት ንምርግጋጽ ዝዓለመ ብምዃኑ፣ ብከበድቲ ማሽነሪታት ተሰንዩ ጽቡቕ ይግስግስ ከም ዘሎ ኣብሪሆም። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኑ፣ እቲ መስመር ንመጓዓዝያ ምቹእ ብዘይምንባሩ፣ ካብን ናብን ባረንቱ ሻምብቆ ንምምልላስ ሃልኪ ከም ዝነበሮ ብምጥቃስ፣ ህዝብን ምምሕዳርን እቲ ንኡስ ዞባ ኣብቲ ስራሕ ንዝተዋፈሩ ንምትብባዕ ዝወስዶ ዘለዉ ተበግሶታት፣ መርኣያ ናይቲ እቲ ስራሕ ኣብ ህዝቢ ፈጢርዎ ዘሎ ልዑል ተስፋ ከም ዝኾነ ሓቢሩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብ መወዳእታ፣ እቲ ዝካየድ ዘሎ ስራሕ ንዝነበሩ ሽግራት ብምቕንጣጥ መስተርሆ ዝፈጥር ብምዃኑ፣ ምምሕዳር ዞባ ዘለዉ ብድሆታት ንምስጋር ኣበርቲዑ ከም ዝሰርሕ ኣረጋጊጹ። ቤት ጽሕፈት ሕርሻ ኣብ ንኡስ ዞባ ኣቑርደት መደባት ምርባሕ ደርሁ ብምምዕባል መነባብሮ ዜጋታት ንምምሕያሽ ን239 ስድራ ቤታት ብርትዓዊ ዋጋ ጨቓዊት ዓዲሉ። እተን ዝተዓደላ ጨቓዊት ከከም ጠለብ ተጠቀምቲ ክሳብ 25 ከም ዝበጽሓ፣ ዋጋ ሓንቲ ጫቑት ድማ 15 ናቕፋ ከም ዝኾነ ወኪል ኤሪና ሓቢሩ። ኣብቲ ቤት ጽሕፈት ተጸዋዒ ልምዓት ደርሁን ንህብን መንእሰይ ኮኸብ ፍጹም ኣብ ዝሃቦ ሓበሬታ፣ እተን ጨቓዊት ኣብ 5 ኣዋርሕ እንቋቑሖ ምውላድ ከም ዝጅምራን ክሳብ 18 ኣዋርሕ ከም ዝቕጽላን ብምጥቃስ፣ ኣብ መኣዲ ስድራ ቤታትን ቁጠባዊ እቶታንን ዝህልወን ኣስተዋጽኦ ብቐሊል ከም ዘይጥመት ገሊጹ። እቲ መስርሕ ምዕደላ ኣካል መደባት ዕቤት ናብራ ምዃኑ ዝሓበረ ኣወሃሃዲ መደባት ሃብቲ እንስሳ ኣብቲ ንኡስ ዞባ ኣቶ ዑስማን ማሕሙድ ብወገኑ፣ ደርሁ ጽሬቱ ዝተሓለወ ምቹእ ሰፈርን እኹል ቀረብ ማይን መግብን ምስ ዝረኽባ ኣርባሕቲ ስለ ዝኾና፣ ተጠቀምቲ ነዚ ኣብ ግምት ኣእትዮም ክነጥፉ፣ ንዘጋጥሞም ጸገማትን ሕጽረታትን ድማ ንቤት ጽሕፈት ሚኒስትሪ ሕርሻ ክሕብሩ ኣዘኻኺሩ። መደበር ጥዕና ህምቦል ቀጨጭ ንኡስ ዞባ ከርከበት ኣብ ምውሓስ ጥዕና ነብሰ ጾራትን ክታበት ህጻናትን ዝምስገን ኣበርክቶ ትገብር ከም ዘላ ወኪል እታ መደበር ጥዕና ነርስ መድሃኔ ገብራይ ገሊጹ። እዛ መደበር ኣብ ርእሲ እቲ እትህቦ ስሩዕ ኣገልግሎታት ወለንታዊ መርመራ ንምትብባዕን ተመሓላለፍቲ ሕማማት ንምቁጽጻርን እትህቦ ኣስተምህሮታትን እተካይዶ ጎስጓሳትን ኣብ ነበርቲ ናይ ባህሪ ለውጢ ብምስራጽ ጽቡቕ ውጽኢት ይርከቦ ከም ዘሎ ዝጠቐሰ ነርስ መድሃኔ፣ ምስ ምውሳኽ ቁጽሪ ነበርቲ ዝዓቢ ዘሎ ጠለባት ንምምላስ ኣገልግሎት ላቦራቶርን ዝማዕበለ መመርመሪ ናውትን ክማልኣሎም ኣዘኻኺሩ። ነበርቲ ብወገኖም እታ መደበር ቅድሚ ምህናጻ ብዙሕ ይሽገሩ ከም ዝነበሩ፣ ኣብዚ እዋን እዚ ግን እቲ ናይ ጥዕና ጸገምን ካልእ ሕጽረታት ማሕበራዊ ኣገልግሎታትን በብመድረኹ ብምቅላሉ መስተርሆ ከም ዝረኸቡ ገሊጾም። መደበር ጥዕና ህምቦል ቀጨጭ ንነበርቲ ሸሞንተ ዓድታት ምምሕዳር ከባቢ ያካርዕ ከምኡውን ካብ ሓዋጉ ንኡስ ዞባ ኣቑርደትን ኤራ ዞባ ዓንሰባን ንዝመጹ ሕሙማት ኣገልግሎት ትህብ። ምምሕዳር ከባቢ ህምቦል ቀጨጭ ሓንቲ ካብ 13 ምምሕዳራት ከባቢ ንኡስ ዞባ ከርከበት ኮይና፣ ኣብ ሸሞንተ ዓድታት ዝነብራ 560 ስድራ ቤታት ይነብራ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ መንደፈራ ነበርቲ ዓድታት ኣባሰላማን መንደፈራን ምንጪ ዝስተ ማይ ሰብን ጥሪትን ንምውሓስ ወፈራታት ኣካይዶም። እቲ ማእቶታዊ ስራሕ ብድበት ዝመልአት ራህያ ምጽራግ ከምኡውን ምስራሕ ከትርታትን ዛላታትን ከም ዘጠቓልል ወኪል ኤሪና ሓቢሩ። ኣብ ቤት ጽሕፈት ሕርሻ ንኡስ ዞባ ዓዲ ቀይሕ ክኢላ ልምዓት መስኖ መንእሰይ ሙልጌታ ፍትዊ ኣብ ዝሃቦ ሓበሬታ፣ እታ ራህያ ብድበት ብምምላኣ ኣብ ትሕቲኣ ዝርከብ 10 ሄክታር ናይ ሕርሻ መሬት ካብ ልምዓት በኺሩ ምጽንሑ ብምጥቃስ፣ እቲ ዝዕመም ዘሎ ወፈራታት ልምዓት ነዚ እውን ኣብ ግምት ዘእተወ ምዃኑ ገሊጹ። ብተመሳሳሊ ነበርቲ ዝርቤን ንኡስ ዞባ ዓረዛ ጸገም ዝስተ ማይ ንምፍታሕ ወፈራታት የሰላስሉ ኣለዉ። ብዝዓመምዎ ስራሕ ድሮ ጸገም ዝስተ ማይ ሰብን ጥሪትን ፈቲሑ፣ ኣብ ሕርሻዊ ልምዓት ኣበርክቶ ዝገብር ትሕዝቶ ማይ ተረኺቡ ከም ዘሎ ክፍለጥ ተኻኢሉ ኣሎ። ዝርቤን ሓንቲ ካብ ሓሙሽተ ዓድታት ምምሕዳር ከባቢ ዓዲ በዛ ኮይና፣ ካብ መስመር መንደፈራ ዓረዛ ንሸነኽ ደቡብ ኣስታት 7 ኪሎ ሜተር ርሒቓ ትርከብ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ፕሬዚደንት ፈረንሳ ኢማኑኤል ማክሮን፣ ቻንስለር ጀርመን ኣንገላ መርከል፣ ቀዳማይ ሚኒስተር ብሪጣንያ ቦሪስ ጆንሰንን ዝርከብዎም መራሕቲ ልዕሊ 20 ሃገራትን መንግስታትን ለበዳ ኮቪድ-19 ንምቁጽጻርን ኣብ መጻኢ ክኽሰት ዝኽእል ተመሳሳሊ ለበዳ ንምክልኻልን ሓደ ኣህጉራዊ ስምምዕ ክብጻሕ ጸዊዖም። እቶም መራሕቲ ነዚ ዕላማ እዚ ንምስማር፣ ከምቲ ድሕሪ ምዝዛም ካልኣይ ኲናት ዓለም ዝተበጽሐ ኣህጉራዊ ስምምዕ ክኽተም ግዜ ዝጠልቦ ምዃኑ እዮም ገሊጾም። ሸቶታት ናይቲ ዝብጻሕ ስምምዕ ኣህጉራዊ ሕብረትን ውህደትን ብምርግጋጽ፣ ሰላም፣ ብልጽግና፣ ጥዕናን ጸጥታን ምጭባጥ ክኸውን ድማ ጸዊዖም። እቲ ስምምዕ ሃገራት ናይ ትንበያ፣ ምልላይ፣ ምግምጋምን ምክልኻልን ዓቕምታተን ከዕብያ ከም ዝሕግዝ እቶም መራሕቲ ብተወሳኺ ገሊጾም። ብዘይካዚ፣ ብመንገዲ እቲ ስምምዕ ኣብ መንጎ ሃገራት ዘሎ ኩሉ መዳያዊ ምትሕብባር ኣብ ምትሕልላፍ ሓበሬታ፣ ምክፍፋል ክታበትን መከላኸሊ መሳርሒታትን ቴክኖሎጂን ምሕያል ከም ዝከኣል እቶም መራሕቲ በብወገኖም ኣብ ዘውጽእዎ መግለጺታት ሓቢሮም። ክስተት ለበዳ ኮቪድ-19 ኣገዳስነት ተሓባቢርካ ምስራሕ እዩ ኣነጺሩ ዝበሉ እቶም መራሕቲ፣ ኣብ መጻኢ ክኽሰት ዝኽእል ለበዳ ንምክልኻል ሕብረትን ውህደትን ወሳኒ ኣማራጺ ምዃኑ ኣገንዚቦም። ሓያሎ ብቁጠባን ቴክኖሎጂን ዝገስገሳ ሃገራት ዓለምና፣ መስርሕ ምኽታብ ጸረ ኮቪድ-19 ብጽቡቕ ይቕጽል ከም ዘሎን ነቲ ለበዳ ንምክልኻል ዓቕሚ ከም ዝደለባን ብምግላጽ፣ ነቲ ኣተኣታትየንኦ ዝነበራ ተረርቲ ስጉምታት ከፋኹሳ እኳ እንተተራእያ፣ ሓድሽ ማዕበል ለበዳ ብምኽሳቱ ነቲ እገዳታት ዳግማይ ከትርርኦ ከም እተገደዳ እዩ ዝግለጽ። ካብ መጥፋእቲ በከልቲ ጋዛት ነጻ ዝኾነት ዓለም ኣብ 2050 ምርግጋጽ ካብቲ ንምጭባጡ ዝጠልቦ ቁጠባዊ ወጻኢታት ዝያዳ ኣርባሒ ምዃኑ ክኢላታት ዘካየድዎ ገምጋማዊ መጽናዕቲ ኣነጺሩ። ህጹጽን ኣጠቓላልን ስጉምቲ ምስ ዘይውሰድ፣ ክሊማዊ ለውጢ ዝጠንቁ ዕንወት ኣብ መፋርቕ ናይዚ ዘመን ዓመታዊ ናይ ኣስታት 1.7 ትሪልዮን ዶላር፣ ካብ 2075 ንደሓር ድማ ዓመታዊ ናይ ኣስታት 30 ትሪልዮን ዶላር ቁጠባዊ ክሳራታት ክኸትል ምዃኑ ኣብቲ መጽናዕቲ ዝተሳተፉ 738 ክኢላታት ቁጠባ ኣረዲኦም። ካብ መጥፋእቲ በከልቲ ጋዛት ነጻ ዝኾነት ዓለም ኣብ 2050 ምርግጋጽ፣ ካብቲ ብሰንኩ ዝስዕብ ዘሎ ባህርያዊ ሓደጋታት ዘውርዶ ዘሎ ቁጠባዊ ሃስያ ብልዑል መጠን ዝሓሰረ ምዃኑ እዮም እቶም ክኢላታት ቁጠባ ዝሕብሩ። ካብ 2000 ክሳብ 2019 ኣብ ዓለም ልዕሊ 7300 ብርቱዕን ከቢድን ዕንወት ዘውረደን ባህርያዊ ሓደጋታት ከም ዘጋጠመ፣ ብሰንኩ ድማ ልዕሊ 1.2 ሚልዮን ሰባት ክሞቱ እንከለዉ፣ ናይ ልዕሊ 3 ትሪልዮን ዶላር ቁጠባዊ ክሳራታት ከም ዝወረደ ጸብጻባት ሕቡራት ሃገራት የረድኡ። ቅድሚኡ ኣብ ዝነበረ 20 ዓመታት ህይወት 1.19 ሚልዮን ሰባት ዝቐዘፈን ልዕሊ 1.6 ትሪልዮን ዶላር ቁጠባዊ ክሳራታት ዘውረደን 4200 ባህርያዊ ሓደጋታት ከም እተመዝገበ ዝሕብሩ እቶም ጸብጻባት፣ እዚ ድማ ንሳዕቤናት ክሊማዊ ለውጢ ኣነጺሩ ዘርኢ ምዃኑ እዮም ዝገልጹ። ቀንዲ በከልቲ ጋዛት ዝተፈአን ሃገራት ኣብ ነጻ ክኾና ዝብል ንድፊ እማመታት ኣጽዲቐን እኳ እንተለዋ፣ ዛጊት ንትግባርኡ ዝወሰደኦ ስጉምቲ ኣዝዩ ድኹም ምዃኑ እዩ ዝሕበር። ምምሕዳር ጆ ባይደን ከም መልሰ ግብሪ ናይቲ ብሪጣንያ ኣብ ልዕሊ ትካላት ቴክኖሎጂ ሃገሩ ዝወሰደቶ ምውሳኽ ቀረጽ እታው ኣብ ልዕሊ ሰደድ ምህርታ ወሰኽ ቀረጽ ክውስን ከም ዝኽእል ኣጠንቂቑ። ኣሜሪካ ኣብ ልዕሊ እታው ፍርያት ብሪጣንያ ናይ 25 ሚእታዊት ወሰኽ ቀረጽ ክትገብር ከም እትኽእል እያ ኣሚታ ዘላ። ይኹን እምበር እቲ ስጉምቲ መዓስ ከም ዝትግበር ኣይተሓበረን ዘሎ። ኣፈኛ መንግስቲ ብሪጣንያ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ ሃገሩ ዝወሰደቶ ስጉምቲ ትካላት ቴክኖሎጂ ኣሜሪካ ርትዓዊ ቀረጽ ከም ዝኸፍላ ንምርግጋጽ እምበር ኣብ ክልተኣዊ ምትፍናን ንምእታው ከም ዘይኮነ ኣረዲኡ። እቲ ሕድሕዳዊ ስጉምታት ንንግዳዊ ዝምድና ክልቲኤን ሃገራት ብኣሉታ ክጸልዎ ከም ዝኽእል ክኢላታት ይእምቱ። ጉጅለ ጣሊባን ቅልውላው ኣፍጋኒስታን ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕሪ ንምዕዋት ብዕቱብ ይሰርሕ ከም ዘየለ መንግስቲ ኣፍጋኒስታን ወቒሱ። እቲ ጉጅለ ምስ ወከልቲ መንግስቲ ኣብ ኣኼባታት ይሳተፍ እኳ እንተሎ፣ ዝተበጽሑ ስምምዓት ንምትግባር ግን ስጉምቲ ይወስድ ከም ዘየለ ሰብ መዚ ኣፍጋኒስታን ኣረዲኦም። ጣሊባን ኣብ ልዕሊ ዕላማታት መንግስቲ ኣፍጋኒስታን ዘካየዶ መጥቃዕትታት ከቋርጾ ኣብ 2020 ንዝበጽሖ ስምምዕ ከም ዘየተግበረ ክውቀስ ጸኒሑ እዩ። ኣብ መንጎ መንግስቲ ኣፍጋኒስታንን ጣሊባንን ኣብ ቀጠር ክካየድ ዝጸንሐ ዲፕሎማስያዊ ርክባት እውን ዛጊት ዝጥቀስ ውጽኢት ከም ዘይተረኽቦ ይግለጽ። ኣብ ዝሓለፈ ቀዳመ ሰንበት ኣብ መንጎ ቻይናን ኢራንን ዝተኸተመ ስትራቴጂያዊ ተባሂሉ ዝተገልጸ ናይ ምትሕግጋዝ ውዕል ንሳልሳይ ኣካል ብኣሉታ ዝጸሉ ከም ዘይኮነ ሚኒስትሪ ጉዳያት ወጻኢ ቻይና ኣፍሊጡ። እቲ ሚኒስትሪ ነዚ ዝሓበረ፣ እቲ ክልተኣዊ ስምምዕ ንሃገራት ምዕራብ ብሓፈሻ ንኣሜሪካ ድማ ብፍላይ መልእኽቲ ከም ዝህልዎ ተንተንቲ ፖለቲካ ግምታቶም ይህቡ ኣብ ዘለውሉ እዋን እዩ። እቲ ናይ 25 ዓመታት ዕድመ ዘለዎ ውዕል ፖለቲካዊ፣ ቁጠባውን ንግዳውን ዝምድናታት ክልቲኤን ሃገራት ኣብ ምድንፋዕ ኣገዳሲ ተራ ከም ዝህልዎ እዩ ሚኒስትሪ ጉዳያት ወጻኢ ቻይና ሓቢሩ ዘሎ። ነቲ ውዕል ሚኒስተራት ጉዳያት ወጻኢ ክልቲኤን ሃገራት ብ27 መጋቢት ኣብ ከተማ ጣህራን ከም ዝፈረምዎ ይዝከር። ኢራን ዝዓበየት ንግዳዊት መሻርኽቲ ቻይና ካብ ዝኾና ሃገራት ዞባ ማእከላይ ምብራቕ እያ። ሕማም ፖልዮ ብብዝሒ ካብ ዝምዝገበለን ሃገራት ብቐዳምነት ዝጥቀሳ ፓኪስታንን ኣፍጋኒስታንን ካብ ትማሊ 29 መጋቢት ሓድሽ ወፍሪ ክታበት ኣበጊሰን። ኣብ ፓኪስታን ንሓሙሽተ መዓልታት ብዝቕጽል ወፍሪ ልዕሊ 40 ሚልዮን ትሕቲ 5 ዓመት ዝዕድመኦም ቆልዑ ንምኽታብ መደብ ኣሎ። ነዚ መደብ ንምዕዋት ልዕሊ 285,000 ክኢላታት ጥዕና ኣብ 156 ኣውራጃታት ተዋፊሮም ከም ዘለዉ ድማ ተገሊጹ። እዚ ከምዚ ኢሉ እንከሎ፣ ኣብ ፓኪስታን ኣንጻር እዚ ወፍሪ ዝካየድ መጥቃዕትታት ነቲ መስርሕ ከየሰናኽሎ ተሰጊኡ ኣሎ። እዚ ዝተገልጸ ትማሊ 29 መጋቢት ኣብቲ ወፍሪ ዝተሳተፋ ሰለስተ ደቂ ኣንስትዮ ክኢላታት ጥዕና ኣብ ከተማ ጀላል ኣባድ ብዕጡቓት ከም እተቐትላ ድሕሪ ምቅልሑ እዩ። ኣብ ኣፍጋኒስታን ድማ ኣብ 32 ዞባታት ልዕሊ 9.6 ሚልዮን ቆልዑ ንምኽታብ መደብ ኣሎ። ኣብ ኣፍጋኒስታን ሎሚ ዓመት ንኻልኣይ ግዜኡ ተበጊሱ ዘሎ ወፍሪ ክታበት ፖሊዮ ንምዕዋት ልዕሊ 55,000 ክኢላታት ጥዕና ከም ዝዋፈሩ እዩ ዝጋዋሕ ዘሎ። እንተኾነ ግን ኣብቲ ኣብ ትሕቲ ጉጅለ ጣሊባን ዘሎ ከባቢታት እቲ ወፍሪ ተሰናኺሉ ከም ዘሎ ሰብ መዚ መንግስቲ ኣፍጋኒስታን የረድኡ። ኣብ ዝሓለፈ 3 ዓመታት ኣብ ኣፍጋኒስታን ልዕሊ 3 ሚልዮን ጸረ ፖሊዮ ክኽተቡ ዝግብኦም ዝነበሩ ቆልዑ ከም ዘይተኸትቡ ዝገልጹ ጸብጻባት ሕቡራት ሃገራት፣ እዚ ንለበዳ እቲ ሕማም ኣዕሪግዎ ከም ዘሎ ይሕብሩ። ነዚ ሰዓት ዝተዳለወ ዜና መሰናዶ ኣብዚ ዛዚሙ ኣሎ። ዝቕጽል መደብ ኤሪ ቲቪ ክትከታተሉ ብኽብሪ ዕድም። ምሸት።